نلوم عنتم بقى ريدي اور نوت تسميت اكشن كوينا تفرح فيلم يحيزلكم متي زلخو مساكم زلخو ادلاو مدب ابيل ميكيلي تناي مكتل كونلكم داتمنخو نابت مدب كبلو سلام كبرات تخطاتلتي channelنا خمي كان سلام كتلو سنايت ميتنا مهانا ناقلتنا إتوم سبسكرايب زغبركم انكو عدا حنصنحكم إتوم فيديونا المجمرتا غزي تريقو زلخم كا انكو عدا حنمزاخم نابلنا نابناي لو معنتي مدبنا نستغاغركم سناي مكتتال بمجمرتا غن تحستنا كم تفتوو سلازي تراتر لايك مغبار كتجمرون اللابو Wake up. أما جمارة فيلم أب حدا بهو بلا نفاس تعبل لمشت للتزفرحو أودات ناب حدا شمعات برهالو زنبرة هاي فيكتورياويان غزا بقويا يأتو تعبو قلع دانييل نتن اشتي حوو أليكس أبتي أبو زنبرة أرماديو نخحبا ينقرو لك عنت معات أونايت أرماديو مسعصوو حدا چارلس سموز قوسل سبأي متزمو قتلو وزدولي أكالات كمزلو بمنقار لدانييل كحقوزو حتى خلو نعز دانييل جن أب كندا حقز بأنصارو نتم قتلتي حبرو بؤون ماسكيراز قبرو زي سروع أكداد ناس تخدنو سباتي مصو نيشارلس حصيتو هيلن بفلاصا قدم مقتالهم نخقدفو وقت لمنهم كلان عزب دانييل ون نشتي حون مكلخال نتا أرماديو تتصقع دو يبل بدحرزي حنت سبيت نابو تصقع إلا كم استحبنت اللوخ نقرو خلان عزب بدحرزي اتون جروب نيشارلس غوتيتوم يوسدومو هيلن نويح تنفاس دحر موسات اتباسي أقواريصان ابتم نحصيا زوسدو سبات تحوس هابزب مقصال دحر 30 عمتات حنت جريس تبهال غورزو عمرعا أبيلو أمستيات كوينا أب مفتانيات ركب جريس نابتم لدوماس زبهالو سدرات مرعو مهلوا يمرأن من رجاء شجارة تسحب كلان في العزبة نويح كيس أنحى حسيا أليكس يسمبرامو تدرو عبدقة أكيو مصرايو بزعبهم بموزاين جريس يسحقه أليكس سدرابيتو زسكح كحو مخانم يفلتيو انتخونا جن جريس كقبلوا خم تدليات الزرب بدحرزي اتعاب حوو دانييل نغوص دومي متس دانييل نجريس كابت فاميلي اختملت كم تخيل دحر منقار حسابو أكافيلو حديقو وميخي نبينا مسترفو أليكس نتمر عقري فاتو نخد كيد حسابي قربلا انتخونا جن جريس أليكس زربا وازا خوينو سنستسمعه مرعاو خمز وسنة ترقاقصلو ناي مرعا سئل እንዳወሰዱ خلو أبو أليكس توني أليكسن جريسن خلت عمت زاكل مسوارم كم زي دقفو يقلص بدحرزي لدانييلن أليكسن أموهم زخونت هيلن نجريسن نسبيت دانييل شاريتشن بنايت إلى عيني ختمتن كلان عزب كابزب مقصال أدى أليكس بيكي نايجريس جنكات سلز تعذبت نساون نابتم سدراخت مرعو خلا لكع كم آتنسيقا همز نبرت بمنقار سمعيتات أتفاقسلا بدحرزي اتمرعا بزي زخونة أقامي قصة مرعات مرعون بفحشو في الشختات سنيوم بما أكلت هزبي ورد أبتامشت أليكسن جريسن أبتزارقني أليكس كفلي بتحقواس كم تسلولات كخونو خلون عزب زنبرا هواهو بتابتنا يسرحتنيات كفلي خوينات عزبهم زنبرت هيلن يزرق كابزب مقصال هيلن بملؤهم تهم سدرا نعوم يصبي مهلاهم الاختتام محلالف بينما بسترفلو أليكس بزعبا نايتهم سدرا بحلاو لمدي قلت كم نايت سدرا لمدي حدا سب مسؤون كواسب كله رقليتي حدا خرطاتات اندا سحابكا صوت صوتا كم زلوهم يقلصلا تتصوتاون اب حنت خارد بزسال سئلي زمرات جريس جنطر لمدي خوينو كون ترخبتو انتخونا جن كتعوت مخانا تقلص أليكس سابت ممجب خفلي نبؤو نجريس انجي حيزو وقت افق مخانن بزعبا مستر نايت سدرا بيتون كم زي نغرا خزارب نعزب جريس نتغازان دا دحسوسوتو نابتناي موزيقا اخفلت خيدمو بكي حنغو فايلا تقبلا بدحرزي بزعبا ناي جريس فاميلن بمنتاي قوام سدرا بيت كتمسرت كم زدليتن كزارارا خلو نعزب جريس بوغنا أليكس نتمرعهم زي دقفو تخونا قن تمرعنا عام عرخ ندي طغام مخانة تقلص بدحرزي بيكي نتنا أليكس سخفل التواقع بمرأي تمسقن بزم مقصال بيكي قديفوهم نخي كيد نجريس أليكس مسوهم كخون نخت أمنوت لمنا أليكس عدي انتاي كم تبل سلاز تردو نجريس سحيبو يوسدا جريس نا أليكس مشرشار مسرائيت كتجنق تجمر بدحرزي حفت أليكس زخونيت إيميلي مسابعيا فيتشن دقا جورجن جيبني مطو إيميلي نجريس سلاز رخبتا كم استحقوست تقلص أمو أهيلن ግን ሕማቅ ገጽ ምርኣይ ትርብሽ ብድሕሪዚ ናብቲ ብናይ ሃድና ጽዋርን ናይ እንስሳታት ምስልን መሊኡ ዝነበረ ናይ ጸወታ ክፍሊ ኣቱ ኣብቲ ቦታ ቶኒ ብዛዕባ እቲ ጸወታ ናይቶም ስድራ መግለጺ ክህብ ይጅምር ሓደ ባሕረኛ ዝነበረ ቪክቶር ዝስሙ ኣባሓጎም ነቲ ናይ ካርዲ ግድል ክፈትሖ ብሓደ ሚስተር ሊቤል ዝበሃል ሰብኣይ ይእዘዝ ሚስተር ሊቤል እንተደኣ ተዓዊቱ ደስ ዝበሎ ቢዝነስ ክህቦ ምዃኑ ቃል ኣትወል ብድሕሪዚ ቪክቶር ነቲ ግድል ይፈትሖ እሞ በቲ ገንዘብ ተጠቒሙ ናይ ጸወታ ቢዝነስ ይኸፍተሉ ካብዚ ምብጋስ እቶም ነቲ ባህሊ ተቐቢሎም حديث سبنا بتسدراخ متصكله بتتاساصن زمرصوتو عينت صوتا تطقيمم كم زقبلو يገልጽልና بدحرزي توني نتاساصن نجريس يبامو حنت خارد خاب اخت وسد يحبرا جريس حنت خارد توسدمو تصوتا هايد اند سيك كم زبل تحبرو دحرزي اب تخفلي صطتا ينقس عليكس وون تشبيروينا نعزه نتصوتا ختصوتو نساون كتسع
ክትስዕር ተዳእ ኮይና ግሬስ ክሳብ ዝወግሕ ካብቶም ስድራ ክትሕባ ኣለዎ። ኣሌክስ ብፍርሒ ተዋሒጡ ኣብ መደቀሲ ክፍሎም ክረኽባ ከም ዝደሊ ይነግራ። ግሬስ ከምዘይ ትመጽእ ትነግሮ ምኽንያቱ ነቲ ጸወታ ብዓወት ክትውድእ ነቶም ስድራውን ክትእምኖም ከም ትደሊ ትገልጸሉ። ብድሕሪ እዚ ካሜራታት ናይቲ ገዛ ብምጥፋእ ብምሉእ ማዕጹን መስኮታትን ይዕጾ። ብድሕሪ እዚ እቲ ስቴቨን ዝስሙ ዋጣ ናይቲ ስድራቤት ግሬስ መሕብኢ ክሳብ ትረክብ ዘፍርሕ ተቐድሐ ሙዚቃ ይኸፍት። ግሬስ ከይፈለጠት እቶም ስድራ ሙሉእ ናይ ሃድን ኣጽዋር ተዓጢቖም ተቀዳሕ ሙዚቃ ክሳብ ዝቆጽረሎም ክጽበዩ ከለዉ ንዕዘብ። ግሬስ ዕጹው ናይ ጓሓፍ ሳጥን ትረክብ እሞ ኣብ ውሽጡ ብምእታው ትሕባእ። ኣብዚ ብምቕጻል ቤኪ ወዳ ብዛዕባ ሰበይቱ ከም ዝተጨነቐ ስለ ዝተረድአት ካብቲ ጉዳይ ንኽበኩር ትነግሮ። ድሕሪ እዚ ንኣሌክስ ኣብቲ ቦታ ብምግዳፍ ንቻሪቲ ክትሕልዋ ኣብ ማዕጾ ገዲፎማ ይኸዱ። እንተኾነ ግን ኣሌክስ በቲ ናይ ኣገልገልቲ ኮረድዮ ተጠቒሙ ንሕጽይቱ ንምድላይ ይኸይድ እሞ ቻሪቲ ምስ መጸት እቲ ክፍሊ ናጻ ትረኽቡ። ኩሎም ንግሬስ ኣብ ምድላይ እንከለዉ ሂጅ ምስ ማንቲግ ግራምኡ ክቃለስ ከሎ ንዕዘብ። ብዛዕባ እቲ ነገር ስለ ዝፈርሐ እውን ሽንቲ ቤት ንኽጥቀም ብድሕሪ እዚ ግሬስ ብቕልጡፍ ኣብቲ ታሕቢኣትሉ ዝነበረት ሳጡን ክትወፅእን ከላ እቲ ተኸዲናቶ ዝነበረት ክዳን መርዓት ኣብቲ ሳጡን ይቕርቃር። ግሬስ ክላራ ትበሃል ሰራሕተኛ ናይ ገዛ ንጆርጆ ክጽውዖ ከላ ትሰምዕ እሞ ካብኣ ትሕባእ። ግሬስ ብድሕሪት ብዝኾና ጻዕዳዮ እዳው ትሰሓብ እሞ ምስ ረኣየቶ ዝሰሓባ ኣሌክስ ምዃኑ ትግንዘብ። ካብዚ ብምቕጻል ኣብ ድሕሪ ዓራት ይሕቡ እሞ ክላራ ጆርጆ ኣብኡ ተሓቢኡሎ ኢላ ስለ ዝገመተት ናብኡ ተኣቱ። ክላራ ዝኾነ ድምፂ ስለ ዝሰምዐት ኣብቲ ማዕጾ እንዳጠመተት ካብቲ ክፍሊ ትወፅእ። ግሬስ ኣብቲ ዝተሓብኣትሉ ቦታ ኮይና ክላራ ብጥይት ክትረም ከላ ትዕዘብ። ኤሚሊ ንግሬስ ዝረኸበታ መሲልዋ እንዳተሃንጠየት ትኸይድ። ቶኒ ዳንኤል ቤክን ሄለንን ብቕልጡፍ ይመጹ እሞ ኤሚሊ ተጋግያ ንክላራ ስለ ዘቐተለታ ክቋየቕዋ ከለዉ ንዕዘብ። ብድሕሪ እዚ እቶም ስድራ ነታ መርዓት ብሂወት እንተረኺቦማ ዝጽምብሎም ጽቡቕ ከም ዝኸውን ክዛረቡ ከለዉ ግሬስ ትሰምዖም እሞ ስምብድ ከላ ንዕዘብ። እቶም ስድራ ናይ ክላራ ሬሳ ሒዞም ምስ ከዱ ኣሌክስ ንብረታ ጠራኒፋ ብቕልጡፍ ክትከይድ ይነግራ። ግሬስ እንታይ ይፍጠር ከም ዘሎ ስለ ዘይተረድኣ ክሳብ ሕጂ ኣብ ስምባደ ከም ዘላ ንዕዘባ። ኤሚሊ ካላሽና ረሲዓ ትወስድ ክትመጽእን ከላ ኣሌክስ ግሬስ ብኢዳ ስሒቡ በቲ ናይ ሰራሕተኛታት ኮረድዮ ይወስዳ። ግሬስ ጫማኣ ክትለብስን ከላ ብፈርሒ ክትንቀጥቅጥ ከላ ንዕዘባ። ኣሌክስ ንግሬስ ነታ ዝኸፍአት ካርዲ ስለ ሰሓበታ ግሬስ መስዋዕቲ እንተዘየቕሪቦማ በቲ ባህሊ ከዓ ዝኾነ ሕማቕ ነገር ክፍጠር ምዃኑ ከም ዝኣምኑ ይገልጸላ። ግሬስ ኣብ ሓደጋ ከም ዝነበረት ዝፈልጥ መሲልዋ ትቆጣዕ እሞ ንሱ ግን ፈጺሙ ይፈልጥ ከም ዘይነበረ ይማጎት። ፊት ኣብቲ ሽንቲ ቤት ኮይኑ ብድምፂ ይሰምዖ እሞ እንተኾነ ግን ኣድህቡኡ ናብቲ ከመይ ገይሩ ነቲ ማንቲግ ግራማ ጥቀመሉ ከም ዝኽእል ዝገልጽ ቪድዮ ይገብር። ኣሌክስ ንግሬስ ድሕሪ መርዓ ነቲ ጸወታ ተዘይተጻዊቶሞ ከም ሓውቡን ወዲ ሓውቡን ክሞቱ ከም ዝኽእሉ ይገልጸላ። ኣሌክስ ብዛዕባ እቲ ጉዳይ ቀዲሙ ዘይነገራ እውን ኣይከስራ ፈሪሑ ምዃኑ ይነግራ። ኣሌክስ ከም ዘፍቅራ ድሕሪ ምንጋር ክሳብ እቲ እንዳዋርድያ ማዕጾ ዝኸፍቶ ኣብ ክሽነ ክትጽበዮ ይነግራ። ብድሕሪ እዚ ንምንቅስቓስ ንኸየሸግራ ግሬስ ነቲ ክዳን መርዓት ታሕቲ ትቕዶ። ብድሕሪ እዚ ግሬስ ነብሳ ኣብ መንጎ ክልተ ማዕጾ ትረኽባ እሞ ናይ ማዕጾ ናብ ክሽነ ክወስዳ ከም ዝኽእል ትደናገር። ቶኒን ዳንኤልን ኣብቲ ኮረድዮ ናይ ክላራ ሬሳ ተሰኪሞም ከለዉ አንደበት ግሬስ ብድሕሪኦም ትመጽእ። ናብቲ ኣንጻር ንሶም ዝነበሮ ሸነኽ ክትሃድም ክትፍትን ከላ ኤሚሊ ትመጽእ እሞ ተኩሳ ትስሕታ። ግሬስ ናብቲ ላይብረሪ ትሃድም እሞ ቴሌፎን ኣልዒላ ምስ ፈተነቶ ከም ዘይሰርሕ ትርዳእ። ግሬስ ድምፂ ሰሚዓ በቲ ድሕሪ ማዕጾ ትሕባእ እሞ ዳንኤል ንበይኑ ናብቲ ክፍሊ ይኣቱ። ግሬስ ብፍርሒ ደሪቓ ትጠርም። እንተኾነ ግን ዳንኤል ንባዕሉ ዝስተ ይወስድ እሞ ካብ 10 ክሳብ ዝቆጽር ኣብቲ ቦታ ክትጠፍእ እንተዘይኮይኑ 10 ተቆፂሩ ነቶም ስድራ ክጽውዖም ምዃኑ ይነግራ። ዳንኤል ክቆጽር ምስ ጀመረ ግሬስ ትሃድም። ኣብ መወዳእታ ዳንኤል ናበይ ከም ዘበለት ይሕብሮ። ብድሕሪ እዚ ቻሪቲ ክሕዛ ስለ ዘይከኣለ ንበዓል ቤታ ተቋይቆ። ዳንኤል ንስነ ምግባር ናይ ሰበይቱ ኣብ ምልክት ሕቶ ብዘእተወ ኣገባብ ይዘራርባ እሞ ቻሪቲ ግን ነዚ ሕጂ ረኺባቶ ዘላ ካብ ክትከስሮ ማት ከም ትመርጽ ናይ ሕሉፍ ታሪኻ ተዘኻኽሮ። ድሕሪ እዚ ብምሉኦም ኣባላታ ስድራ ናብኡ ይመጹ። ዳንኤል ነቲ ዝገብርዎ ነገራት ከም ኖርማል ገይሮም ስለ ዝገብርዎ ኣይድግፎን እዩ። ብድሕሪ እዚ ኤሚሊ ካላሽና ከም ዝጠፍኣታ ክትዛረብ ከላ ሰሚዑ ፊች ታናቱ ማንቲግ ግራማ ንኽህባ ሓታ። ካብዚ ብምቕጻል ሓንቲ ቲና ዝስማ ናይ ገዛ ሰራሕተኛ ትመጽእ እሞ ንግሬስ ከም ዝረኣየታ ክትዛረብ ከላ ኤሚሊ ከይተረዳእነት ገመድ ናይ ተቐስቲ ስለ ዝሰሓበቶ ንቲና ተሃርማ። ናይ ቲና ቃንዛ ንሄለን ምዝራብ ስለ ዝኽእላ በቲ ሒዛቶ ዝነበረት ፋስ ብምህራም ናይታ ሰራሕተኛ ትንፋስ ተቋርጾ። ብድሕሪ እዚ ቤኪ በቲ ካሜራ ተጠቒሞም ክረኽብዋ ሓሳብ ተቕርብ እሞ ኩሎም ክሰማምዑ ከለዉ ሄለን ግን በቲ ሕጊ ናይቲ ባህሊ ክኸዱ ከም ዘለዎም ትነግሮ። እቶም ፋሚሊ ድሕሪ ነዊሕ ክትዕ ነቲ ካሜራ ብምጥቃም ግሬስን ኣሌክስን ክረኽብዎም ይውስኑ። ግሬስ ናብቲ ናይ ጸወታ ክፍሊ ብምእታው ካላሽን ትወስድ እሞ ገዛእ ርእሳ ኣብ መስትያት ምስ ረኣየቶ እንታይ ዓይነት ሰብ ከም ዝተቐየረት ብምርኣይ ተስካሕካሕ። ብድሕሪ እዚ ግሬስ ናብቲ ክሽነ ክትበጽሕ ከላ ኣሌክስ እውን ኣብቲ ናይ ዋርድያ ክፍሊ ይበጽሕ። ግሬስ ኣብቲ ቦታ ምስ በጽሐት እቲ ማዕጾ ክሳብ ሕጂ ከም ዘይተኸፈተ ተስተፍል እሞ ናብቲ መፍትሕ ብምትካስ ክትከፍቶ ምስ ሓሰበት ካላሽን ከም ዘይተዓመረ ትርዳእ። ብድሕሪ እዚ ኣብ ከባቢኣ ፋጻ ትሰምዕ እሞ ትሕባእ። ኣብቲ ኮረድዮ ዳንኤል ካሜራታት ይሰርሕ ከም ዘሎ ይዕዘብ እሞ ኣሌክስ ከም ዘኸፈቶ ይርዳእ። ኣብቲ ክሽነ ምስ ተመለስና ስቴቨን ሻኻ ክፍልሕ ከሎ ንዕዘብ። ግሬስ ብቐስታ እንዳተፈሓኾት ካብኡ ብምርሓቕ ተጸጊማ ብዘይ ድምፂ ነቲ ጠበንጃ ተዕምሮ። ስቴቨን ክፋጽን ክደርፍን ምስ ጀመረ ግሬስ ነታ ሽጉጥ ትዓጽዋ ኸኣለት። ብድሕሪ እዚ እቲ ናይቲ ማዕጾ መሸጎር ይኽፈት እሞ ክልቲኦም ከም ዝተኸፍተ ይርድኡ።
ግሬስ ካላሽና ናብቲ ደራፊ ናይቲ ስድራ ብምምልካት ክትከይድ ንኽገድፋ ተፈራርሑ ቃታ ምስ ሰሓበቶ ግን እቲ ካላሽን ዘይሰርሕ ምዃኑ ትርዳእ እሞ እቲ ዝፈልሕ ዝነበረ ሻሂ ኣብ ገጹ ትደፍኣሉ ብድሕሪ ዝንሱ እውን ናይ ክሽነ ካራ ተጠቒሙ ይኸትራ ካሊእ መውፅኢ ንኽትከይድ ይድርኻ ኣብቲ እንዳ ዋርድያ ክፍሊ ኣሌክስ መጥፋእ ሓዊ ሓፂን ተጠቒሙ ነቲ መቆፃፀሪታት ከዕንዎ ከሎ ኣቦኡ ይመጽእ ኣሌክስ ነቦኡ ክሳዱ ሓኒቑ ንግሬስ ናፃ ክገድፋ ይሓቶ ብድሕሪ እዚ ዳንኤል ይመጽእ እሞ ንኣሌክስ የረጋግኦ ብድሕሪ እዚ ቶኒ ብድሕሪት ንኣሌክስ በቲ ሒዝዎ ዝነበረ መጥፋእ ሓዊ ሓፂን ሓሪሙ የውድቖ ግሬስ ካብ ርሑቕ ዳንኤልን ኣሌክስን ክዘራረቡ ከለዉ ስለ ዝሰምዓቶም ናብ ሓንቲ ሳጡን ኣትያ ክትሕባእ ክትፍትን ከላ ሓንቲ ዶራ ትበሃል ናይ ገዛ ሰራሕተኛ ኣብኡ ተሓቢኣ ትጸንሕ ግሬስ እቶም ስድራ ንዓ እምበር ነታ ሰራሕተኛ ይደልዩ ከም ዘይለዉ ተረጋግፀን እንተኾነ ግን ዶራ እዚ ምስ ሰምዐት ንክትሕባእ ክንዲ ምሕጋዝ ዓዊላ ብምውጫጭ ነቶም ፋሚሊ ትጽውዖ ብድሕሪ እዚ ሃንደበት ከይተረድኣ ነቲ ናይ ጓሓፍ ማዕጾ መዕፀዊ ትንክፎ እሞ ቀስ በቐስ ንዶራ ክጭፍልቓ ይጅምር ግሬስ ክተድሕና እኮ ተፈተነት ኣይከኣለትን ኮንና ኣሌክስ ኣብቲ መደቀሲ ክፍሊ ምስ ዓራት ኣላጊቡ ከኣስሮ ከሎ ኣብታ ሰዓት ስቴቨን መጺኡ ብምሉእ እቲ ማዕጾን መስኮታትን ተኸፊቱ ከም ዘሎን ዶራ እውን ከም ዝሞተትን ንቶኒ ይነግሮ ብድሕሪ እዚ ቶኒ ብዝሰምዖ ዜና ክሓርቕ ከሎ ንዕዘብ ሄለን ኣሌክስ ኣንፈቱ ምስሓቱ ብምሉእ እቲ ጌጋ ናይ ቶኒ ምዃኑ ክትዛረብ ከላ ግሬስ ብድሕሪ መስኮት ኮይና ክትሰምዕ ከላ ንርኢ ቶኒ እውን ብወገኑ ኣሌክስ ኩሉ ግዜ ነቲ ፋሚሊ ጸልኦም እምባሩ ይማጎት እንተኾነ ግን ሄለን ኣሌክስ ብማንነቱ ፈሪሑ ምዃኑ ትዛረብ ሄለን ንድሕሪት ብምምላስ ኣብቲ ግዜኣን ሰብኣያ ንምድሓን ዝተጋገየቶ ማዕሪ ክንደይ ከም ዘጠዓሳ ተዘኻኽሮ ኣብቲ ሰዓት ኣሌክስ እቲ እንኮኑ ሚስተር ቤይል ዝረኣዮ ህፃን ብምዃኑ ኣብ መወዳእታ ንግሬስ ክሒዱ ነቲ ፋሚሊ ክመርሖ ከም ዝኽእል ትዛረብ እዚ ከምዚ ኢሉ ከሎ ፊች ኣብ ታሕተዋይ ደርቢ ብምዃን ምስ ዓርኩ መልእኽቲ ክለኣኽ ከሎ ግሬስ በቲ ብድሕሪኡ ዝነበረ መስኮት ትዘልል እንተኾነ ግን ፊች ኣይስተባሃለላን ኣብ መወዳእታ ግሬስ ካብቲ ገዛ ብምውፃእ በቲ መርዓ ዝተኻየደሉ ቦታ ክትሃድም ትጅምር በቲ ኣፍ ደገ እኮ ክትወፅእ እንተሓሰበት ዝኾነ ሰብ መብራህቲ ሒዙ ናብ ኣገፁ ይመፅእ ምስ ረኣየት ግን ሓሳባ ብምቕያር ኣብቲ ጥቓ ዝነበረ እንዳ ቀሚስ መስርሒ ትሕባእ ሰብ ናብኡ ምስ ኣተወ ግን ግሬስ ጆርጅ ንባይኑ ምዃኑ ትግንዘብ ግሬስ ምስ ረኣየቶ እፎይታ ይፈጥረላ እሞ ብጉያ ናብኡ ትኸይድ እንተኾነ ግን ጆርጅ ተኪሱ ኢዳ ይሃርማ ግሬስ ካንዛኣ ወሒጣ ነቲ ቆልዓ ብተሪር ቦክስ ተጣምሞ እሞ ሃለዋቱ ኣጥፊኡ ይወድቕ ብድሕሪ እዚ ሓደ ጤል መጺኡ ንግሬስ ብርእሱ ይሃርማ እሞ ናብቲ ቅድሚ ሕጂ መስዋእቲ ዝቐረቡ ዝተደርበይሉ ጉድጓድ ትወድቕ ግሬስ መሳልል ተጠቒማ ምስተጎደአ ኢዳ ካብቲ ጉድጓድ ክትወፅእ ክትፍትን ከላ መስማር ይወግኣ እሞ ቃንዛኣ ይዛይድ ብድሕሪ እዚ ኣብ ደገ ሽጋራ ተትክኽ ዝነበረት ቻሪቲ ንግሬስ ክትሃድም ከላ ትሪኣ እሞ ትኩሰላ እንተኾነ ግን ክትረኽባ ኣይከኣለትን ትስሕታ ቻሪቲ ናብ ውሽጢ ገዛ ብምእታው ንስቴቨን ግሬስ ኣበይ ከም ዘላ ንኸረጋግጽ ፀዋጥሮ እዚ ከምዚ ኢሉ ከሎ ግሬስ ናብቲ ናይቲ ገዛ ሓጹር ትበጽሕ እሞ ብዝነበራ ማሕሰይቲ ግን ተሓኽሮ ኣይከኣለትን ኣብቲ ቦታ ከላ መኪና ናብ ጥቓ ትመጽእ እሞ ግሬስ ኣብቲ መንደቕ ተጸጊዓ ነቲ መኪና ሓገዝ ተሓትት እንተኾነ ግን እቲ በዓል መኪና ንሕቶኣ ብምንጻግ ገዲፍዋ ይኸይድ ብድሕሪ እዚ ካብቲ ናይ ሊዶማስ ገዛ ሓንቲ መኪና ክትወፅእ ከላ ትርኢ እሞ ብዕንጨይትታት ትሕበር ስቴቨን ግሬስ ካብቲ ገዛ ከም ዝወፀት ሓበሬታ ይመሓላለፍ ዳንኤል በቲ ኩነታት ብምውዛዩ ነብኡ ከሕርቆ ከሎ ንዕዘብ ካብዚ ብምቕጻል ቶኒ ግሬስ ክሳብ ወጋሕታ ክትመውት ተዘኪኢላ ከምቲ ካልኦት ስድራ ቤት ሚስተር ሊቤይል ዝምምዕ ዝነበሮም እሞ ብሰንኪ ከምዚ ዝሞቱ ዕጫናቶም ክበፅሖም ምዃኑን ኩሎም ክሞቱ ምዃኖምን ይነግሮም ብድሕሪ እዚ ናብቲ መደቀሲ ክፍሊ መልሰና እሞ ኣሌክስ ካብቲ ናይ ኢድ መእሰሪ ናፃ ንክወፅእ ክቃለስ ከሎ ንዕዘብ ካብዚ ብምቕጻል ኤሚልን ዳንኤልን ናይታ ናይ ገዛ ሰራሕተኛ ሬሳ ክጉሕፍዎ ከለዉ በቲ ተግባር ናይቲ ስድራ ዝተቆጥዐ ዳንኤል ሞት ከም ዝግብኦም ይዛረብ ኤሚሊ ብወገና ደቃ ግን ሞት ከም ዘይግብኦም ትማጎት ኣብ መንጎ ክልተኦም ንጆርጅ ይረኽብዎ እሞ ንግሬስ ከምቲ ኩሎም ቶም ስድራ ዝገብርዎ ገይሩ ተኪሱ ከም ዝሃረማ ይነግሮም ኤሚሊ እውን ከም ዝተሓበነትሉ ትነግሮ እዚ ከምዚ ኢሉ ከሎ ስቴቨን ብጉያ ንግሬስ ሒዙ የውድቓ ግሬስ ግን ኢዳ ይሃበትን ሃለዋቶ ክሳብ ዘጠፍእ ተሓንቆ ስቴቨን ብሂወት ከም ዘሎ ከይፈለጠት ግሬስ ነታ መኪና ብምውሳድ ተምልጥ ኣብቲ ማኪና ግሬስ ሓገዝ ንምርካብ ናብቲ ናይ ማኪና ፋብሪካ ትድውል እሞ እንተኾነ ግን እታ መኪና ከም ዝተሰርቀት ምስ ሓበረቶም እቶም ሰራሕተኛታት ናይቲ ትካል ብኮምፒውተር ደውዮ ኣቢልዋ ብድሕሪ እዚ እታ መኪና ኣብ ማእከል ጽርግያ ደው ትብል እሞ ስቴቨን ብድሕሪት መጺኡ ብመደንዘዚ ተኪሱ ብምህራም ሒዝዋ ይብገስ ስቴቨን ብቪድዮ ምስ ሊዶማስ ስድራ ቤት ሒዝዋ ይምለስ ከም ዘሎ እንዳዕለለ ክኸይድ ከሎ ግሬስ ትበራበር ስቴቨን ነቲ ሬድዮ ናይታ መኪና ብምኽፋት ሙዚቃ ይኸፍት እሞ እቶም ፋሚሊ ዝህብዎ ዝነበሩ መጠንቀቕታ ይሰምዖምን ዝነበረ ድሕሪ እዚ ግሬስ ብእግራ ጌራ ገጹ ታርሞ እሞ ነታ መኪና ክቆጻጸራ ስለ ዘይከኣለ ትግምጠል ግሬስ እንዳተንፈሓኾት ካብታ ዝተገልበጠት መኪና ትወፅእ እንተኾነ ግን ዳንኤል ይረኽባ ዳንኤል ከም ዝፈትዋ ይነግራ እንተኾነ ግን መላእ ስድራ ቤቱ ብሰንካ ክመውት ስለ ዘይደሊ ከም ዘይገድፋ ይነግራ ብድሕሪ እዚ በቲ ካላሽን ብምህራም ሃለዋታ ከም ተጥፍእ ድሕሪ ምግባር ነብኡ ካብቲ ተሓቢኡሉ ዝነበረ ንክወፅእ ይነግሮ ብድሕሪ እዚ ናብቲ መደቀሲ ክፍሊ ይወስደን ኣሌክስ ተኣሲሩ ከሎ ኣዲኡ ትመጽእ እሞ ግሬስ ከም ዝሓዝዋ ትነግሮ ቤኪ ንግሬስ ክትጎድኣ ከም ዘይትደሊ እንተኾነ ግን ቀዳምነት ቤተሰብ ምዃኑ ትዛረብ ብድሕሪ እዚ ኣሌክስ እቲ መርገም ሓቂ ዘይምዃኑ ይዛረብ እሞ ቤኪ ፍሽኽ ድሕሪ ምባል ኣብቲ መርገብ ተዘይኣምን ነይሩ ግሬስ ነቲ ካርዶ ክትስሕቦ ከላ ሱቕ ኣይምበልካን ነርካ ትብሎ ኣሌክስ ነዲኡ ብሰንኪ ዘለዎም ዝሕዝን ባህሊ ኣቐዲሙ ከም ዝገደፎም ይነግራ ኣብ ግሬስ ብሰንኪ ዘለዎ ፍቕሪ እውን ካብ ቤተሰቡን ላዕሊ ንዓ ከም ዝመርቕ
ክመርጽ ወሲኹ ይነግራ። ቤኪ ነዚ ምስ ሰምዐት ከምዘይ ኣመነቶም ኣብ ገጻ ይዝንበ። እዚ ከምዚ ኢሉ ከሎ ቤኪ ኣብ መሰውኢ ጠረጴዛ ቶኒ እውን ኣብ ልዕሊ ኣብ ምዃን ብዓውታ እንዳጨደረ ከሎ ትበራበር። ብድሕሪ እዚ ዳንኤል ነብኡ መንፈሳዊ ዋይን ይቕብሎ እሞ እቶም ስድራ ብምልኦም እንዳተቐባበሉ ይሰትይዎ። ግሬስ ቶኒ ሴፍ ከልዕል ምስ ረኣየቶ ኣፋ ተሸፊና ክትእውት ትጅምር። እንተኾነ ግን ቶኒ ብምልኦም ኣባላት ስድራን ብኣፎም ደም ከምልሱ ይጅምሩ። ብድሕሪ እዚ ልክዕ ኣሌክስ ካብ ማእሰርቶ ክፍታሕ ከሎ ዳንኤል እውን ንግሬስ ካብቲ ተኣሲራቶ ዝነበረት ይፈትሓ። ዳንኤል ነቲ ወይኒ ከም ዝመርዞ እንተኾነ ግን ክሳብ ሞት ከብፅሖም ከም ዘይክእል ይገልጸላ። ዳንኤል ምስ ግሬስ ይሕቦ እሞ እንተኾነ ግን ቻሪቲ ሽጉጥ ሒዛ ትኽተሎም። ብድሕሪ እዚ ቻሪቲ ተኩሳ ንበዓል ቤታ ተሃርሞ እሞ እዚ ዝተቆጣት ግሬስ ሽጉጣ መንጢላ በትሰደፍ ግንባራ ህሪማ ተውድቓ። ግሬስ ብጉያ ናብ ዳንኤል ብምኻድ ክትሕግዞ ትፍትን እሞ ንሱ ግን ንኽትከይድ የገድዳ። ኣብታ ህሞ ቶኒ ይመፁ እሞ እንተኾነ ግን ግሬስ ከም ቀደማ ኣይሰንበደትን። በቲ ኣብ ጥቓት ፀንሓ ፋኑስ ተጠቒማ ብምህራም ተውድቆ። ብድሕሪ እዚ እቲ ፋኑስ ናብቲ መጋረጃ ይወድቕ እሞ ባርዕ ከስዕብ ከሎ ንዕዘብ። ካብዚ ብምቕጻል ቤኪ ፍላጻታት ትኩሰላ እሞ ክትረኽባ ግን ኣይከኣለትን። ድሕሪ እዚ ኣሌክስ ይመፁ እሞ ሓዊ ኣብ መሬት ወዲቑ ይጸንሖ። ኣሌክስ ሓዊ ብጣዕሚ ከም ዘድልዮ ዓወይሉ እንዳጨደረ ይዛረብ። ኣብ ጎኒ ናይ ሓዊ ሬሳ ተቐሚጡ እውን ከለቅስ ንዕዘብ። እዚ ከምዚ ኢሉ ከሎ ቤኪ ንግሬስ ኣውዲቓ ተሓንቃ እሞ ግሬስ ብዓቕሊ ጽበት ነቲ ናይቲ ጣውላ ጨርቂ ምስ ሰሓበቶ እታ ናይ ግድል ሳጥን ትወድቕ። ብድሕሪ እዚ ግሬስ ንቤኪ ትግምጥላ እሞ በቲ ሳጥን ተጠቒማ ደጋጊማ ተሃርማ። እሞንጎ ኣሌክስ ምፅዋዓ ግን ተቋረጽ። ግሬስ ኣሌክስ ክሳብ ሕጂ ኣብ ጎና ምዃኑ ርግፀኛ ስለ ዘይነበረት በብቑሩብ ካብ በዓል ቤታ ክትርሕቕ ትጅምር። ኣሌክስ ሞት ናይ ሓዊ ብምጥቃስ እንዳበኸየ ድሕሪ እዚ ኩሉ ሽግራት ምስኡ ክትከውን ተኾይና ይሓጣ እሞ ንሳ ግን ብዘይ መልሲ ኣስቅጥ ተብል። ኣሌክስ ኣብ ምዕጉርታ ምስ ዳሰሳ ግን ምቾት ክስማዓ ይጅምር። ብድሕሪ እዚ ግን ርእሳ ኣትሪሩ ብምሓር ትሒቡ ድሕሪ ምሕቋፍ ንስድርኡ ይፅዋዕ። ከም ዝተረፉ ኣባላት ስድራ ይመፁ እሞ ኤሚልን ቶንን ንቤኪ ምስ ረኣዩ ይስንብዱ። ኤለን ግን ነቲ ናይ መስዋእቲ ጽምብል ንኽቕጽልዎ ትደፋፈኦም። ብድሕሪ እዚ እቶም ክልተ ንኣሽቱ ቆልዑ እንዳረኣይዎ እቶም ዓበይቲ ንግሬስ ተሰኪሞም ናብቲ መሰውኢ ጠረጴዛ ይሰቕልዋ። ኣሌክስ ከዓ ካርኦ ኣዋዲዱ ኣብ ልዕሊ ኣደው ብምባል በዓልቲ ቤቱ ንምስዋዕ ድልው ይኸውን። ግሬስ አንቃሪራ ንኸይቀትላ እንዳለመነት ትጥምቶ። እንተኾነ ግን ንሱ ምርጩ መሪጹ እዩ። ኣሌክስ ነታ ካራን ታሕቲ ገጹ ምስ ወርወራ ግሬስ ኢዳ ትስሕቦ እሞ ኣብ ክንዳ ኣፍ ልባ መንኩባ ትህራ። እቲ ዝተፈጠረ ሕንፍሽፍሽ ንኽፍንውዋ የገድዶም እሞ ግሬስ ነቲ ካራ ካብ መንኩባ ብምውፃእ ናብኦም ገጻ ብምምልካት ንኸይጽግዕዋ ተፈራርሖም። ድሕሪ እዚ ሄለን ነቲ መጋረጃ ትኸፍቶ እሞ ፀሓይ ወፅያ ስለ ዝነበረት ቶኒን ፊችን በቲ ፀሓይ ተደጉሖም ናብ ትሕቲ ጠረጴዛ ይሕቡ። ብድሕሪ እዚ ሄለን ናብቲ ጥሩሕ ዝነበረ ወንበር እንዳተመልከተት ሚስተር ሊቬይል ምሕረት ክትልምን ከላ ንዕዘብ። ኩሎም እቶም ኣባላት ስድራ ነቲ ዘስካሕካሕ መቕጣዕቲ ይጽበዩ እሞ እንተኾነ ግን ወላ ሓንቲ ዝተፈጠረ ነገር ኣይነበረን። ፊች ነዚ ርእዩ ተሓጒሱ ክስሕቕ እንከሎ እቶም ካልኦት ግን እቲ ዝኸውን ዝነበረ ክርድኦም ኣይከኣለን። ሄለን ነዚ ምስ ረኣየት ሚስተር ሊቬይል ካልኣይ ዕድል ሂቡና ኢላ ስለ ዝሓሰበት ንግሬስ ክትጥቃዓ ትጅምር። እንተኾነ ግን ኣብ ቅድሚ ዓይኖም ተፈንጅራ ትመውት። ብድሕሪ እዚ እቲ ገዛ ክቃጸል ከሎ እቲ ዝተቐድሐ ሙዚቃ ይኽፈት። ካብዚ ብምቕጻል ፊች፣ ቻሪቲ፣ ኤሚሊን እቶም ክልተ ቆልዑትን ይፍንጀሩ። ቶኒ ሙሉእ ዕድሚኡ ኣገልጊልዎስ ከምዚ ክፈድዮ ስለ ዘይተዋሕጠሎ ምስ ሚስተር ሊቬይል ይማጎት። እንተኾነ ግን ምጉቶ ከድሕኖ ኣይከኣለን። ኣሰርቲ ድርኡ ይስዕብ። ብድሕሪ እዚ ግሬስ በቲ ናይቲ ፋሚሊ መቕጻዕቲ ክትስሕቕ ከላ ንዕዘብ። ኣሌክስ ካብቶም ፋሚሊ ንበይኑ ይተርፍ እሞ ንግሬስ ሕድገት ክትገብረሉ ይምሕፀን። እንተኾነ ግን ግሬስ ሕጡብ ብምንጻግ ቃል ኪዳኑ ኣውፅያ ትድርብየሉ እሞ ብኡ ንብኡ ኣሌክስ ምስ ድርኡ የርክቦም። ብድሕሪ እዚ ግሬስ ብድኻም ተሰኒፋ ነቲ ደም ክትፀራርግ ትጅምር እሞ ናብቲ ወንበር ኣብ ዝተመልከተትሉ ግዜ ሚስተር ሊቬይል ሰላምታ ክህባ ከሎ ትዕዘብ። ግሬስ ካብቲ ዝቃጸል ዝነበረ ገዛ ብምውፃእ ኣብቲ ኣስካላ ተቐሚጣ ካብ ናይ ቤኪ ሬሳ ዝወሰደቶ ሽጋራ ኣብ ምስሓብ እንከላ ሓገዝ ዝህቡ ይመፁ። ብድሕሪ እዚ እቲ ሓላፊ እንታይ ከም ዘጋጠመ ይሓታ እሞ እንዳሓሙታ ከምኡ ከም ዝገበርዋ ብምንጋር ነታ ፊልም ትዛዝማ። እምበኣር ዝኸበርኩም ተኸታተልትና ቪድዮና ክሳብ መወዳእታ ስለ ዝተኸታተልኩሞ ብጣዕሚ ኢና ነመስግነኩም። ዝበለፀ ትሕዝቶ ሒዝና ንኽንመፅእ ናትኩም እትንባዕ የድልየና እሞ ሰብስክራይብ ብምግባር ደገፍኩም ክተርእዩና ብትሕትና ንሓትት። ካልእ ኣብ ቀጻሊ መደብና ተዕርይዎ ኣለኩም ትብልዎ ነገር ኣብ ኮሜንት ርእይቶኹም ክትውናን ክነቕርበልኩም ትደልይዎ እንተደኣ ሃልዩውን ሓሳብኩም ክተካፍሉና ከም እትኽእሉ ብትሕትና ንሕብር። ብዝተረፈ ነዚ ቪድዮ ላይክ ብምግባር ኣይትረስዑ። يغنينا سلام كغنينا نتمنى سابقة المدنة نحن كريم.